ብርኒጎ። ጸሓፊት ገነት ስዩም ሽጎም፣ ኣንባቢ ሳሙኤል ገብረ ኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ካብ ኣስመራ ዓላ ምስ ኣተዋ ብንግኡ እያ ሳጓ ለጊባታ። ብርኒጎ። ሕማቕ ሳጓ ኣይለገበታን እምበር ኣብ ገድሊ እንታይ ዓይነት ሳጓ ዘይወጹ፣ ብኢንታኻ ከይተረፈ ዝብጥቁል ሳጓ ገድሊ፣ ወዲ ገልገል፣ ወዲ ገደል፣ እዝኒ ጤል፣ ርእሲ ከልቢ ወዘተ ይወጹ። እንተ ተቃዊምካ ትኸረካ፣ ትገንን። ብርኒጎ ደቃቕን ውቅብ ሕብርን ዘለዋ ንጥፍቲ ዑፍ እያ። ገነት ከኣ ሓጻር፣ ደቃቕ፣ ንጥፍቲ። ብርኒጎ ብር ብር ብርር ክትብል ምስ ተዓዘበታ፣ መተዓልምታ ሩት ዮሃንስ ብርኒጎ ኢላታ። ገነት ዑቕባይ ትበሃል፣ ብርኒጎ ግን ዝያዳ ተፍልጣ። ድኻም ንግዜኡ እዩ፣ ዋላ ሓንቲ ኣይገብረካን እዩ። ከም ሓኪም መጠን ደኺምካ ውግኣትካ ክድሕኑልካ ኣለዎም እዩ እምነታ። ኣብ ሸውዓቲኡ ወራራት ኣባል ሕክምና ነይራ። ድቃስ ጥዑም እዩ፣ ስራሕካ ወዲእካ ምስ ደቀስካ ኸኣ እዩ ድቃስ ጥዑም ዝኸውን ትብል ብርኒጎ። ኣብ ሕክምና ገድሊ ንጥዑም ድቃስ ዝኸውን ግዜ ኣይነበረን። ኣብ 1988 ካብ ኣንቶሬ ናብ ሃዳሙ ብእግራ እናተጓዕዘት ብረትን መሓከምን ሳንጣ ተሰኪማ 3 ወርሒ ተመላሊሳ። ናይ ገጽ ምንጋጋ ውግኣት ንግሆን ምሸትን ሓኪማቶም። ብርኒጎ ኣብ 1977 እያ ተሰሊፋ። ድሕሪ ታዕሊም ናብ ማእከላይ ክፍሊ ሕክምና ሰበርቀጤ ተመዲባ። ናይ 1 ወርሒ ስልጠና ኣጋር ሓኪም ምስ ወሰደት፣ ምስ ገለ ብጾታ ናብ ሕክምና ከረን ተመደበት። ኣባላት ሕክምና ከረን ጻዕቂ ውግኣት ስለ ዝነበሮም፣ መድሃኒት ክዕድላን መራፍእ ክወግኣን ሓበርወን። ዝኾነ ተመክሮ ስለ ዘይነበረን፣ ህንጻ ሃይለ ዝበሃል ነርስ ኣወጋግኣ መርፍእ ኣብ ኣራንሺ መሃረን። ንጥፈት ብርኒጎ ርእዮም መውጋእቲ መሓውር ዝነበሮም ተጋደልቲ ዝጸዓና ክልተ መካይን ሒዛ ናብ ሰበርቀጤ ክትከይድ ሓበርዋ። ዋ፣ ኣነ ደኣ እንታይ ክገብረሎም? በለቶ ነቲ ሒዝክዮም ኪዲ ዝበላ ብጻያ። ደሓን፣ ኩላቶም እንታይ ከም ዝገብሩ ይፈልጡ እዮም። ተቖንዚና እንተኢሎምኺ ካብዚአን ፈውሲ ቃንዛ ሃብዮም ኢሉ ኣፋነዋ። ብርኒጎ ነቶም ውጉኣት ሒዛ ኣፍዓበት በጽሐት። ሕክምና ኣፍዓበት ዝሕከም ሓኪሞም ምስኦም ኣውዒሎም፣ ኣማሲኣ ሒዛቶም ክትብገስ ምዃና ሓበርዋ። ዝተዋህባ ትእዛዝ ተቐቢላ፣ ሓደ ውጉእ ኣብ መንገዲ ውጽኣት ሓሚሙ ኣሸጊርዋ ስለ ዝመጸ፣ ኣብ ኣፍዓበት ከትርፍዎ ነገረቶም። ደሓን ይኺድ በላ እቲ ሓኪም። ምሳይ ኣይወስዶን እየ፣ ኣብ መንገዲ እንተበርትዖኸ? ኢላ ተኸራኸረቶ። ሓልዮት ተሰሚዕዋ። ቅያሩ ናይ ኢድ መስበርቲ ዝነበሮ ውጉእ ሂቦም ሰደድዋ። ውጉኣት ኣብጺሓ፣ መካይን ከይገድፍኣ ንመራሕቲ መካይን ተላብያ፣ ሒዛቶ ዝመጸት ኮቦርታን መደገፍታን ጠርኒፋ ምሸት ተበገሰት። ክይድ ሓዲሮም ኣፍዓበት ምስ ኣዕረፉ፣ ናብቲ ሕክምና ኣላጊሳ፣ ነታ ምስቲ ውጽኣት ዝሓመመ ብጻይ ዝገደፈታ ኮቦርታ ተማልኣታ። ኣባላት ሕክምና ኣፍዓበት ግድስቲ ኢሎም ስሒቖም ኮቦርታኣ ሂቦም ኣፋነውዋ። ኣብ ከረን ነዊሕ ከይጸንሑ ስርዓት ደርግ ወራር ስለ ዝጀመረ፣ ሕክምና ከረን ከዝልቕ ተገደደ። ብርኒጎ ሕክምና ከረን ካብ እንዳ ኣርቶላ ናብ ዋዝንተት ክግዕዝ እዩ ክበሃል ሰምዐት። ዋዝንተት ጀራዲን ዝርከቦ ምዃኑን ካብ ከረን ወፊረን ኣራንሺ ኣርያ ስለ ዝነበራን ፈትያቶ ነይራ። ጸላኢ ንከረን ብዒላ በርዒድን ባርካን ክኣትዋ ስለ ዝመደበ ከቢድ ውግእ ተኻየደ። ኣባላት ሕክምና ከረን ዝኽእል ብእግሩ፣ ዘይክእል ብመካይን ብህጹጽ ካብ ከረን ናብ ግዝግዛ ገዓዝ ተባህለ። ብርኒጎ ምስቶም ብመካይን ዝጓዓዙ ብጾታ ግዝግዛ ምስ በጽሐት፣ እቲ ጀራዲን ዋዝንተት ደኣ ኣበይ ኣሎ? ኢላ ንእጅጉ ኣዘነጋሽ ገብረስላሴ ትበሃል ኣባሎም ሓተተታ። ዋ፣ እንታይ ዋዝንተቱ? እዚ እኮ ግዝግዛ እዩ። ጸላኢ ይደፍእ ስለ ዘሎ ነዝልቕ ኢና ዘለና በለታ እጅጉ። እዋይ፣ ኣነ ደኣ ንግዕዝ ዘለና መሲሉኒ፣ ተመሊሰ ዶ ወስዶ ኢለ ክዳውንተይ ዘይተማላእኮ? ደሓን፣ ንቕድሜና ክንከድነኪ ኢና፣ ጨረቐትላ። ገነት በርኒጎ፣ ናጽነት ቀረባ ኣላ እሞ፣ ንኣሕዋትና ሕግዝ ሕግዝ ክነብሎም ምስ ዝበለታ መጋድልታ፣ ከም ዋዛ'ያ ናብቲ ዕድመ ንእስነታ ዝተቓጸጸ ሰውራ በብቑሩብ ዝጠሓለት። ምዝላቕ ካብ ግዝግዛ ናብ ሕዳይ፣ ካብ ሕዳይ ከኣ ዝገደደን ዝጸንከረን ናይ ሓሊበት ኮነ። ጸላኢ እግሪ እግሮም ስለ ዝሰዓበ፣ ስሩሕ መግቢ ውጉኣት ከይተረፈ ደፊኦም፣ ንብረቶም ዛሕዛሕ እናበለ፣ ውጉኣት ብባሬላ ተተሰኪምካ ጉዕዞ ተተሓሓዝዎ። ገዳይም ኣባላት ሕክምና ዝደኸመ ኣብ መካይን እናሰቐሉ፣ ብእግሩ ዝኽእል ኣጆኻ እናበሉ ገበታ ክርህጹ ምስ ተዓዘበት፣ ከምኣቶም ተባዕን ሓቦኛን ክትከውን ቀንዐት። መኪና ኣይስቀልን እየ፣ ብእግረይ እየ ክፍትን ኢላ ምስቶም ኣጋር ተሰርዐት። ሓጻርን ደቃቕን ብምንባራ ኩሎም ኣባላት፣ ኣቲ በጃኺ ብእዋን ክትኣለይ፣ ኣብ መንገዲ ከይትተርፊ ከይትጠፍኢ በልዋ። ክፍትን እየ ብጾት ኢላ ካብ ሕዳይ ክሳብ ኣበይ ንዘይትፈልጦ ጉዕዞ እግሪ ተተሓሓዘቶ። ምፍታን ኣይጽላእን እዩ። መኪና እንተ ተባላሸወት እውን ደዳንጋኻ ብላዕ እዩ ክኸውን። ካብ ሕዳይ ዓቐበት ናቕፋ ምጥማቱ ዝህኪ ጎላጉል ኣግራዕ፣ ሩባታት ወጀባን ንኡስ ፈልከትን ሰጊሮም ኣብ ቀብሪ ውእት ክሳብ ዘዕርፉ 7 መዓልቲ ዝወስድ ጉዕዞ እግሪ ታሪኻዊ ምዝላቕ ኣብ መኪና ከይተሰቕለት ተጓዕዘቶ። ምስ ሳባ ጊላዝግን ጽጌረዳ ትኩእን መኪታ ሓሊበት በጽሐት። ሳባ ጊላዝጊ ትጉዑዝ ሓዲሮም ኣብ ዘዕረፉሉ ዕንጸይቲ ክትኣሪ ሓዊ ኣጒዳ ዝደኸሙ ክትዕንግል ምስ ረኣየታ ዓቕሚ ስለ ዘይነበራ እምበር ብርኒህጎ ክትሕግዛ ኣይጸልአትን። ብርኒህጎ ነቲ ነዊሕ ጉዕዞ ምዝላቕ ሓሊፋ ኣባል ሆስፒታል ሓሊበት ኮነት። ኣብ ሓሊበት ማእከላይ ሕክምና ውድብ ኩሎም ውጉኣት ስለ ዝተኣከቡ ነቶም ፈቐዶ እግሪ ገረብ ፋሕ ዝበሉ ውጉኣት ናብ ዘዝነበርዎ እናኸዱ ክሕክሙ ይውዕሉ ነበሩ። ነፈርቲ ውግእ እግሪ እግሮም እናሰዓባ ዓቕሎም እናጽበባሎም እንከለዋ እምበር ዶ ክወግሕ እዩ ኢሉ ተስፋ ዝቖርጽ ተጋዳላይ ኣይነበረን። ሕክምና ሓሊበት ፈላሚት ገድሊ ሳሕል ኮይና እያ እትስምዓ። ድሕሪ ምትእትታው ሕብረት ሶቭየት ውግእን ዓይነት መውጋእትን ተቐየረ። ጾርን ብድሆታትን ኣባላት ሕክምና ከኣ ብኡ መጠን ከበደ። ጥይት ዝሃረመቶ ውግእ እታ ጥይት በሲዓ ስለ እትወጽእ ሓደ ዓይነት ሽግር እዩ ዘጋጥሞ። ስኩጀታት ዝበዝሖ መውጋእቲ ግን እንተዘይቀተለ ኣብ ሕክምና ከም ተዕነኒ እዩ ዝገብር። ሕክምና ሓሊበት ናብ ግልዕን ሓወልዕን ተጨናፈረ። ብርኒህጎ ምስቶም ናብ ግልዕ ዝተመደቡ ጋንታ 23 ተመደበት። ኣብ 1980 ናህሪ መጥቃዕቲ ደርግ ዘፍ ምስ በለ ጋንታ 23 ናብ ድሕሪ መስመር ተበገሰት። ብርኒህጎ ምስ ሓድሽን ጥንቃቐ ዝሓትትን ስራሕ ተጠማቲት ኮነት። ኣብታ ዓመትቲ ካብ ጋንታ ተሳሒባ ሕክምና ስኒ ክትመሃር ናብ ሓወልዕ ክትከይድ ምዃና ተነግራ። ካብ ንቕድሚት ንድሕሪት ምምላስ ስለ ዝኾረያ፣ "ኣይከይድን እየ፣ ካብ ጋንታ ኣይተርፍን እየ" በለት። ፀሃይነሽ ተዓገስ መራሒት መስርዓ፣ መኮንን ግደይ ከኣ ሓላፊኣ፣ "ናይ ስኒ ሓኪም ስለ ዘይብልናን ስለ ዘድልየናን ኢና ንሰደኪ ዘሎና፣ ተማሂርኪ ክተርክብና ኢኺ" ኢሎም ኣእመንዋ። ምውጋእ እምበር ኣገዳስነት ሞያ ዝሓስቦን ዝዝክሮን ተጋዳላይ ኣይነበረን። ብርኒህጎ ናብቲ ኣገዳሲ ሞያ ሕክምና ገጸ መንጋጋ ኣተወት። ዶክተር ላይነሽ ገብረ ህይወት ኣብ ኣዲስ ኣበባ ዓብያ ኣብ ቡልጋርያ ሕክምና ተማሂራ ናብ ገድሊ ተሰለፈት። ነቶም ንሳ ጥራይ ትሕክሞም ዝነበረት ውጉኣት ገጸ መንጋጋ ክሕግዝኣ ክትምህረን ሓሙሽተ ደቂ ኣንስትዮ ተዋህባኣ። ካብ ቋንቋ ትግርኛ እንግሊዝኛ ዝቐላ ዶክተር ላይነሽ ነተን ዝተፈላለያ ደረጃ ትምህርቲ ዝነበረን ተጋደልቲ ብትግርኛ ክትምህረን ንርእሳ ትግርኛ ዝምህራ ድለየት። ልያ ተስፋ ገርግሽ ጓል በዓታይ ጽቡቕ ምልከት ቋንቋ እንግሊዝ ስለ ዝነበራ ንዶክተር ላይነሽ ካብ እንግሊዝኛ ናብ ትግርኛ ምትርጓም ትሕግዛ ነበረት። ነቲ ክልሰ ሓሳብ ብግብሪ ኣብ ሰብ እናርኣያ ይመሃራ ስለ ዝነበራ ኸኣ ንኽርድአንን ክለምድኦን ግዜ ኣይወሰደለንን። ዝተበላሸወ ክሩምቲ ምስዳድ፣ ተሰብረ መንጋጋ ምእሳር፣ ዝበኽበኸ ክሩምቲ ምምላእን ካልእ ብግብሪ ተማሂረን። መውጋእቲ መንጋጋ ኣጋጢምዎ ብርኒህጎ ዝረኣየቶ ናይ መጀመርታ ተጋዳላይ ኣባል ኢደ ስራሓት እንዳራሕባ እዩ። ንሱ ናብ ተዋጋኢ ሰራዊት ክኸትት ደልዩ ምስ ከልከልዎ ሓሪቑ ነብሱ ክቐትል መንጋግኡ ሰበረ። ጸላኢ ኣብ ሰሜናዊ ሳሕል ግንባር መስረተ። ሕክምና ሓወልዕ ብድሕሪ ደንቦቤ ስለ ዝነበረ ውሕስነቱ ኣብ ኣስጋኢ ኩነታት ወደቀ። ስለዚ ነቲ ሕክምና ናብ ዓምበርበብ ግንባር ሰሜናዊ ሳሕል ናብ ዝረሓቐ ደጀን ከም ዝግዕዝ ተገብረ። ኣባላት ሕክምና ካብ ሓሊበት ናብ ግልዕ ሓወልዕ፣ ካብ ግልዕ ሓወልዕ ናብ ዓምበርበብ ክጉዕዙ እንከለዉ ኣብ ዝኣተውዎ ሩባን ስንጭሮን ውጉኣት ምሕካም ትሕቲ መሬት ኣባይት ተሃኒጽካ ውጉኣት ካብ ደብዳብ ነፈርቲ ፀሓይን ቁርን ምዕቋብን ተወሳኺ ስርሖም ነበረ። ኣብ ዓምበርበብ ምስ ደየቡ ሻድሻይ ወራር ስለ ዝጀመረ ጸላኢ ግንባር መጢጡ ናብቲ ናብ ዓምበርበብ ሕስክብን ዘቕልቅል በሪኽ ታባ መሽዓሊብ ደየቡ። ሳልሳይ ግንባር ብምኽፋት ጎላጉል ኣግራዕ ተቐልቂሉ ናብ ሕሽክብ ገጹ ተመጣጠረ። ስለዚ ዝበዝሐ ኣብ ደጀን ዝነበረ ተጋዳላይ ናብ ተዋጋኢ ሰራዊት ከተተ። ብዙሓት ካብ ኣባላት ማእከላይ ክፍሊ ሕክምና ስለ ዝኸተቱ ምእላይ ውግኣት ነቶም ዝተረፉ መሊኡ ፈሰሶም። ብርኒህጎ ምስቶም ኣብ ዓምበርበብ ዝተረፉ ነበረት። ብድኻም ብደዎም ዝድቅስሉ ግዜ ውሑድ ኣይነበረን። ዮሴፍ ጃዕፈር ዝበሃል ኣባል ብድኻምን ስእነት ድቃስን ንሓደ ዓይኑ ዝተሃርመ ውግእ እናሓከመ ነታ ዝተሃርመት ገዲፉ ነታ ጥዒቲ ክሳብ ዝሽፍና ኾነ። ብርኒህጎ ነቶም ሃለዋቶም ዘይፈልጡ ውግኣት መዓልታዊ ኣፎም ሓጺባ ባዘሊን ትገብረሎም። ምስ ናይ ማንዲብል ውግኣት ኣርፊዳ ከይዓረፈት ነቶም ውፅዓት ኣፎም ተጽርየሎም። ሮማ ጭሩ ገበላ እትበሃል ደቃቕ ኣባል እቶም ዘይክእሉ ውጉኣት ክወጽዋ ቀልቀል ብሳንኬሎ ተሰኪማ ክትጉሕፎ እናኸደት ተዓንቀፈት። ሳንኬሎ ምሉእ ሽንትን ቀልቀልን ኣብ ነፍሳ ተኻዕወ። መጋድልታ ኣብ ክንዲ ዝስንብዱ ስሒቖም፣ ንሳ እውን ክንዲ ትኹሪ ምስኦም ስሒቓ። ሓደ ኣባል ሳሙና ደርብዩ፣ "ኪዲ ሩባ ወሪድኪ ተሓጺብኪ ምጺ" በላ። "ፈንፊንኩምኒ ደሓን በሉ፣ እዚ እውን ገለ ክፋል ሻድሻይ ወራር እዩ" ኢላ እናሰሓቐት ሩባ ወረደት። ኣብ ሻድሻይ ወራር ስሩዕ ስራሕ ምስራሕ ክሳብ ዝስእኑ ኮኑ። መጋባይ እንተመጺእካ ዝቕበለካ ትስእን፣ ኣብ OR እንተ ኣቲኻ ዝቕይረካ የለን። ኣብራኽካ ክሳብ ዝጠልመካ ትቕጽል። ብሰንኪ ብዝሒ ውጉኣትን ጻዕቂ ስራሕን ኩነታት ዳርጋ ካብ ቁጽጽሮም ወጻኢ ኮኖም። ኣብ ከምዚ ዝበለ ህሞት ሓደ ብጻይ ተሸፊኑ ንውሕ ዝበለ ግዜ ኣይግምጠል፣ ዝኾነ ምንቅስቓስ ኣይገብር። ውጉኣት ኣስተውዓልሉ፣ ኩነታቱ ክፈልጡ ከፈትዎ። ተሰዊኡ። ዋሕዲ ሰብ ስለ ዝነበረ ቅድም ነቶም ውጹዓት ንኽድሕኑ ነቲ ስዉእ ንግዚኡ ኣብቲ ዝነበሮ ኣጽንሕዎ። ኮፍ ኢሎም ክበልዑ ግዜ ስለ ዘይነበሮም እቶም ደሓን ዝኾኑ ውጉኣት ጸባ በጽቢጾም ማሽኮር ኣሕቂቖም ነቶም ሓካይም ኣመንጊጎም የስትይዎም። እቶም ሓካይም ነቶም ንዕኦም ኣሚኖም ኣብ ሕክምና እንተበጺሕና ክንድሕን ኢና ዝብል እምነት ዝነበሮም ውጉኣት ከድሕኑ ነብሶም ረሲዖም ብገጾም ክሳብ ዝወድቁ ይሰርሑ። ኣባላት OR ዝነበራ ቦኒ ለገሰ፣ ከዲጃ ናይብን ዶክተር ኣለም ተኽሉን ኣብ ክፍሊ መጥባሕቲ ደው ኢለን እየን ዝሓድራ ነይረን። መጥባሕቲ ምስ ወድኣ እናዞራ ነቶም ዘይክእሉ ዘበሉ ነብሶም ይሓጽባኦም። ንደክም እምበር ከይንሰዓር ፈሪህና ኣይንፈልጥን። ውጉኣትና ንዓና፣ ንሕና ንውጉኣትና እናተኣላለና ትብል ብርኒህጎ። ሻድሻይ ወራር ልዕሊ ኩሎም ወራራት ከም ኩሎም ወራራት ዘፍ በለ። ጋንታ 11፣ 12፣ 13፣ 16 እንዳ ዓይኒ፣ እንዳ ማንዲብል ከቑሙ ካብ ዓምበርበብ ናብ ዓራርብ ዝተበገሱ ኣባላት ጽርግያ ሸንኮለት ኣብ ምስራሕ ስለ ዝነበረ ውጉኣት ብባሬላ ጸይሮም ነታ ክሳድ ሰገርዋ። ተምሃሮ ቤት ትምህርቲ ሰውራ እውን ኣብቲ ዕማም ተጸምዱ። ብርኒህጎ ካብተን ምስኣ ዝተማህራ ሓሙሽተ ኣባላት በይና ምስ ጋንታ 15 ተረፈት። ናይ ገጽ መንጋጋ ውጉኣት ክትሕክም ዝኸበዳ ኸኣ ናብ ዶክተር ላይነሽ ናብ ዓራርብ ክተመሓላልፍ ሓላፍነት ተሰከመት። ሓደ መዓልቲ ናይ ግንባር ኦፐሬተር እዩ ነፋሪት ዝደርበየቶ ከቢድ ቦምባ ኣብ ጥቓኡ ስለ ዝዓለበ ብኸቢድ ድምጺ ታሕተዋይ መንጋግኡ መለቖ። ምስ ዶክተር ላይነሽ ከኣ ከምኡ ዓይነት ጸገም ዝነበሮ ውጉእ ኣጋጢምዋ ኣይፈልጥን እዩ። ብርኒህጎ መንጋግኡ ዝመለቖ ውጉእ ተቐቢላ ንዶክተር ኣሰፋው ተኸስተ ክሕብሩላ ነገረቶም። ዶክተር ኣሰፋው ኣብ OR ምስ ኣተወ ደንጉዩ ገነት ብርኒህጎ ዝተማህረትሉ ጥራዝ ፈቲሻ ኣተሓኻኽማ ዝመለቖ መንጋጋ ዝብል ሓበሬታ ረኸበት። ነቲ ዝረኸበቶ ኣገባብ ተኸቲላ ነታ ዝመለቖት መንጋጋ ቀስ ጌራ ናብ ንቡር መለሰታ። ብባንዴጅ ኣሲራ ንዶክተር ክተርእዮ ነቲ ውጉእ ኣጽንሓቶ። ዶክተር ኣሰፋው ምስ ረኣዮ ተገሪሙ ከመይ ጌራ ከም ዝመለሰታ ሓተታ። ነቲ ኣብ ጥራዛ ዝረኸበቶ ሓበሬታ ኣርኣያቶ። ብድሕሪኡ በይና ተመዲባ ክትሰርሕ ከም ዘይትጽገም ስለ ዝኣመነላ ጾራ እናኸበደ ከደ። እተን ናብ ዓራርብ ዝገዓዛ ኣባላት ማንዲብል ኣቐዲመን ብዘይ ንብረት ስለ ዝኸዳ ብርኒህጎ በብቑሩብ ምስተን ውጉኣት ዘመላልሳ መካይን ኣብ ባኮታት እናዓሸገት ሰደደትለን። መሐከሚት ውጉኣት ሰድያ ዶክተር ላይነሽ ናብ ሜዳ ክትኣቱ እንከላ ዝተማልኣታ ሓንቲ ጥራይ ነበረት። ነታ ሰድያ ስደድልና ምስ በልኣ ዓጻጺፋ ኣብ ቦርሳኣ ኣእትያ ሰደደትለን። ንሳ ግን መስርሒ ስኢና ተሸገረት። ናይ ምንጋጋ ውጉኣት ክሕከሙ እንከለዉ ምራቖም ከይሓንቆም ፍሉይ ኮፍ መበሊ እዩ ዘድልዮም። ብርኒህጎ ሰድያ ከም ዘድልያ ምስ ሓበረት ሓለፍታ ናብ ጋራጅ ዓምበርበብ ወረቐት ኣሰንዮም ሰደድዋ። እቶም ኣባላት ጋራጅ ብዝሃበቶም ሓበሬታ ሰዲለ መኪና ፈቲሖም ዳርጋ ከምታ ካብ ደገ ዝመጸት ገይሮም ሰርሑላ። ድሕርዚ ናይ ገጸ ምንጋጋ መውጋእትን ኣተሓኻኽምኡን ዝምልከት ጥራዛ እናንበበት ነቲ ዕማም ተተሓሓዘቶ። ሓደ መዓልቲ ብቑሪ ስለ ዝተሸገርና በጃኺ ኮቦርታ ምስ ዝመጹ ውጉኣት ስደድልና ዝብል ምሕጽንታ ዝሓዘት ደብዳቤ ካብ ዓራርብ መጸታ። ኮቦርታ ወዲ ዓከር ዓጺፋ ኣብ ባኮ ብፕላስተር ዓሺጋ ተነቃፊ ዝብል ጽሑፍ ለጢፋ ለኣኸትለን። ኮቦርታ ወዲ ዓከር ተነቃፊ ንብረት ተባሂሉ ብልዑል ጥንቃቐ ናብ ኣባላት ማንዲብል በጽሐ። ኣብ ዓምበርበብ ሓደ ከቢድ መውጋእቲ መንጋጋ ዘጋጠሞ ኣብርሃም ዝበሃል ተጋዳላይ መጸ። ዘሰንብድ ጅልዕልዕ ዝበለ ማህረምቲ፣ ስጋኡ ተበጃጂሉ፣ ኣዕጽምቱ ተሰባቢሩ ምስ ረኣየቶ ኣይሰንበደትን። እቲ ውጉእ ኩሎም ኣብ ጉዕዝኡ ዝረኸቦም ሓካይም ክፍት ምስ ኣበልዎ ሰንቢዶም ቀልጢፎም ክሽፍንዎ እዩ ዝዕዘብ ነይሩ። ናብኣ ክሳብ ዝበጽሕ ንሓካይም ዘሰንብድ ማህረምቲ እንተኾይኑ ደኣ ኣይድሕንን እየ ኢሉ ድሮ ተስፋ ቆሪጹ ነበረ። ብርኒህጎ ከፊታቶ ስለ ዘይሰንበደት ወይለይ ክድሕን እየ መስለኒ ንእሽቶ ተስፋ ገበረ። ደሓን ኢኻ ክትሓዊ ኢኻ፣ ነዚ ናትካ ማህረምቲ ኣይኮነን ካብዚ ዝኸፍአ ተተዓራሪ ሓኪም ስለ ዘላትና ናብ ዶክተር ላይነሽ ክሰደካ እየ መሊሳ ተስፋ ሃበቶ። ካብ ዓምበርበብ ተበጊሱ ሂምቦል ወዓለ። ኣብ ሂምቦል ዝጸንሐት ኣጋር ሓኪም ክፍት ምስ ኣበለቶ ሰንቢዳ ቀልጢፋ ከደነቶ። ክላእ ሓስያ፣ ዋላ ዘዕረ ማህረምቲ ኣየጋጠመንን ኢሉ ተዓምጺጹ ወዓለ። ኣብ ዓራርብ ናብ ዶክተር ላይነሽ ቀሪቡ ክሕከም ጀመረ። ብቐደሙ ዝሑል ግዲ ነይሩ፣ ምስ ጭርቃን ገድሊ ኣይተሳነየን፣ ስቕ እዩ ዝብል። ሳጓ ከውጽኡ ዝኾነ ስክፍታ ዘይስምዖም ውጉኣት ማንዲብል ስቕ ብምባሉ ሞራሉ ኣውዲቑ እዩ ኢሎም ኤክስፓየር በልዎ። ድሕሪ ነዊሕ ግዜ ንብርንሂጎ ኣብርሃም ኤክስፓየር እንተበልዎ ኣቤት ክብሎም ጸንሓ። ብርንሂጎ ስሒቓን ንጉህያን፣ ኣታ ክንደይ ትሓስሙ፣ ካልእ ሳጓ ዶ ስኢንኩምሉ? በለቶም። ብርንሂጎ፣ ብምርጫኻ ዝዕደል ሳጓ የለን በልዋ። ኣብ ህዝባዊ ግንባር ኤክስፓየር ኮይኑ ዝተርፍ ሰብ ኣይነበረን። ኣብርሃም ኤክስፓየር ተሓኪሙ ክዕረ ዝኽእል፣ ተለጋጊቡ ተዓርዩ ቁስሉ ምስ ሓወየ መበል 32 ኣባል ጋንታ ማንዲብል ኮነ። ሓደ ካብቶም ብሕክምና ገጸ ምንጋጋ ዝሰልጠኑ ኣባላት። ብድሕሪዚ ኣብርሃም ኤክስፓየር በዓል ሞያ ሕክምና ገጸ ምንጋጋ ኮይኑ ልዑል ኣበርክቶ ገበረ። እታ ሳጓ ከምኡ ኢላ ቀጸለት። ኣብ 1984 ምቋም ክፍለ ሰራዊት ኮነ። ነፍሲ ወከፍ ክፍለ ሰራዊት ድማ ናታ ሕክምና ኣቖመት። ብርንሂጎ በይና ክትሰርሕ ከም እትኽእል ድሮ ተኣሚኑላ ስለ ዝጸንሐ፣ ኣብ ክፍለ ሰራዊት 52 ናይ ስኒ ሓኪም ኮነት። ኣብቲ ናይ ክፍለ ሰራዊት ሕክምና ኣብ ግዜ ሰላም ናይ ማንዲብል ውጉኣት ትሕክም፣ ኣብ ግዜ ውግእ ከኣ ኣባል መጥባሕቲ ኣሃዱ ብምዃን ኣብ ቅድመ ግንባር ትስለፍ። ብ1986 ኣብ መንጎ ዛራን ገልጠምን ኣብ ዝነበረሉ ግዜ ሰራዊት ተላባዓይ ዓሶ ኣጥቅዖ። ኣባላት ሕክምና ከይተረፉ ብብዝሒ ሓመሙ። ብርንሂጎ ትርከቦም ውሑዳት ኣባላት ጥራይ እዮም ዘይሓመሙ። ብርንሂጎን ኣማረ ዝበሃል መጋድልታን ን70 ተጋደልቲ ኢንፊጅን ተኺሎም መድሃኒት እናተኸታተሉ ብዘይ መብረ ውዒሎም ሓደሩ። ኣብ 1988 ሕክምና ክፍለ ሰራዊት 52 ኣብ ኣንቶረ ዝበሃል ቦታ ነበረ። ናይ ድሕሪ መስመር ማእከላይ ሕክምና ከኣ ኣብ ሃዳሙ። ኣባል ማእከላይ ሕክምና ናይ ስኒ ሓኪም ስለ ዘይነበሮም፣ ንብርንሂጎ ካብ ሃዳሙ ናብ ኣንቶረ ከይዳ ክትሕክመሎም ንሓላፊኣ ሓተቱ። ሕክምና ክፍለ ሰራዊት ደድሕሪ ኣሃዱኡ እናተጓዓዘ ስለ ዝሕከም፣ ተበገስ ኣብ ዝበሃለሉ ምስቲ ኣሃዱ ክትብገስ መዓልታዊ ኣስታት 4 ሰዓት ብእግራ እናተጓዕዘት ብረትን መሓከሚ ሳንጣን ተሓንጊጣ ንግሆ ወፊራ ክልተ ግዜ ዝሕከሙ ሓኪማ ምሸት ናብ ሃዳሙ እናተመላለሰት ን3 ወርሒ ሰርሐት። ብድሕሪኡ ሕክምና ክፍለ ሰራዊት 52 ስለ ዝተንቀሳቐሰ ምስ ኣሃዱኣ ናብ ሕዳይ ገዓዘት። ድሕሪ ምፍራስ ናደው እዝ 1988 ብርንሂጎ ድሕሪ 10 ዓመት ብናቕፋ ኣቢላ ናብ ሕዳይ ተመልሰት። ምስ መጥባሕቲ ኣሃዱ ኮይና ናብ በዓረዛን ሂካኖን ንቕድሚት ኣተወት። ኣብ ሂካኖ ምስ በጽሐት እቶም ናብ ክፍላተ ሰራዊት ፋሕ ኢሎም ዝነበሩ መባእታዊ ትምህርቲ ጥራይ ዝነበሮም ተጋደልቲ ናብ ዓራርብ ተሳሒቦም ዝሓሸ ትምህርቲ ክወስዱ መደብ ወጸ። ብርንሂጎ ናብ ዓራርብ ተመሊሳ ን6 ወርሒ ተምሃረት። ድሕሪ ናጽነት መበል 25 ዝኽሪ ምድምሳስ ናደው እዝ ኣብ ግዝግዛ ተባዕለ። ብርንሂጎ ኣብ ግዝግዛ ምዝላቕ ጥራይ ኣይተዘከራን። ክልተ ደቂ ገዛውታ ተጋደልቲ በየነ ጸጋይን ኣቢሰሎም ተስፋይን ሓሓንቲ ዓይኖም ተሃሪሞም ክትረኽቦም ቅጅል በላ። ኣብቲ ዝሰዓበ ናይ 10 ዓመታት ውግእ ክልቲኦም ከም ዝተሰውኡ ሰምዐት። ኣዘነጋሽ እጅጉ ንቕድሜና ክንከድነኪ ኢና ዝበለታ እቲ ጀራዲን ዋዚንተት ዝመስል ግዝግዛ በብእብረ ተዘከራ። እቲ ነዊሕ ጉዕዞ እግሪ ካብ ግዝግዛ ናብ ሕዳይ፣ ካብ ሕዳይ ናብ ሓሊበት ብሓዳሳ ከላ ከቢድ ዝመሰላ፣ ካብኡ ዝኸብድ ከም ናይ ባረንቱ ምዝላቕ 1985 ኣብ ኣሸሺ ምሉእ ናይ ሕክምና መሳርሒታት ዝተቓጸለሉ ተዘከራ። ናብ ዛዛሚ ኲናት ኣብ ግንባር ጊንዳዕ፣ ግንባር ከረን ደይባ ናብ በረኽቲ ኣጻድፍ ዘንቃዕረረ ውግኣትን ገጢሞም ዝተወግኡ ብጾታ ዝሓከመትሉ ሩባን ስንጭሮታትን ዘኪራ ኣብ ግዝግዛ ብሓሳብ ተባሒታ ወዓለት። ገነት ብርንሂጎ ነቲ ብዘይተጉላባነት ተጋዲላ ዝተዓወተትሉ ገድሊ ዴንታል ክሊኒሻን ዝብል ዲፕሎም ረኺባ ሓደ ቆልዓ እውን ወሊዳ ኣብ ሕክምና ገጸ ምንጋጋ እናሰርሐት ናብራኣ ትመርሕ ኣላ።